ወጽዓና ክብእስ ዝገብሩ ረቋሒታት ዝፋረይሉ ቦታ። ቢርጋለም ፍስሃ። ሓንቲ ካብተን 16 ዞባታት ጀርመን ኣብ ዝኾነት ሄሰን ኣብ እትርከብ ንእስ ዝበለት ከተማ፣ ምስትምቓር ግጥምታት፣ ከምኡውን ኣብ ዓንኬል ህሉው ኩነታት ሰብኣዊ መሰላት ኣብ ኤርትራ ዝምልከት ዕላልን ኣብ ዘካተተ መደብ፣ ሓንቲ በዓልቲ ማእከላይ ዕድመ ዝኾነት ወይዘሮ ካብ ማእከል እቶም ተዓዘብቲ ተንስአት። እዚ እታ መደብ ናይ ምእላይ ዕማም ተዋሂብዋ ዝነበረ ጀርመናዊት መንእሰይ፣ ናይ ምዝራብ ዕድል ናብ ዕዱማት ምስ ኣውረደቶ እዩ ነይሩ። ብጀርመናውያን ኣብ ዝተወደበ ጽሑፋት ናይ ምስትምቓርን ኢሂን ሚሂን ናይ ምባልን መደባት፣ ብርክት ዝበለ ቁጽሪ ኤርትራውያን ብብዝሒ ኣየጋጥመንን እሞ፣ በቲ ናይቲ ኣጋጣሚ ፍሉይነት ተሓጒሰ ነይረ። ፈለማ ነዚ ዕድል ስለ ዝፈጠርኩም ኣዝየ የመስግነኩም፣ ብምባል ብቋንቋ እንግሊዝኛ ዘረባኣ ጀሚራ እታ ወይዘሮ። ምስጋናኣ ድሕሪ ምቕራባ ናብ ትግርኛ ብምቕያር፣ "እንቋዕ ደሓን መጻእኪ" በለትኒ። "እንቋዕ ደሓን ጸናሕኩም፣ የቐንየለይ" መሊሰ። "ኣብዚ ዘቕረብክዮ ሕቶ ኣላትኒ።" "ሕራይ" ንምባልን እሰምዓ ምህላወይ ንምግላጽን ርእሰይ ነቕኒቐ። ሲሃም ትሕቲ ዕድመ ጓል 15 ዓመት ከላ ከም ዝተኣስረትን ክሳብ ሕጂ ኸኣ ተኣሲራ ከም ዘላን ክትዛረቢ ጸኒሕኪ። ኣነ ክሳብ ዝፈልጦ ግን ኣብ ኤርትራ ትሕቲ ዕድመ ከም ዘይእሰሩ እዩ። እንተ ተኣሲሮም ከኣ ትሕቲ ዕድመ ብምዃኖም ከም ዝወጹ እዩ። እዚ ትብልዮ ዘለኺ ክሳብ ክንደይ ክእመን ይኽእል? ክጽሞቕ ዝኽእል ሓሳባት ኣቕረበት። ቅድሚ ምምላሰይ፣ "ሓንቲ ሕቶ ዶ ክሓተኪ?" ተወኪሰያ። "ቅድም መልስለይ።" ምምላስ ክምልሰልኪ እንዴ፣ ንመልሰይ ሓጋዚ ስለ ዝኾነ ግን ቀዲመ ሓንቲ ሕቶ ክሓተኪ ደልየ ኣለኹ። ፈለማ መልስለይ። ምስ መለስክለይ ትሓትኒ። ተሪራ። ክንድኡ ምትራራ ካልእ ሕቶ እንተፈጠረለይ እኳ፣ ክትዕና ኣብቶም ቋንቋና ዘይርድኡ ጀርመናውያን ዘይተደልየ ስእሊ ከይፈጥር ዝሓደረኒ ስክፍታ ስለ ዝዓብለለኒ፣ እቲ ዝሓተኪ ንመልሰይ ይሕግዘኒ እዩ። ሕቶይ ከኣ ኣብ ጀርመን ካብ ትመጺ ክንደይ ጌርኪ ዝብል እዩ፣ ብምባል ናይ ምሕጻሩ ስጉምቲ ወሰድኩ። ኣነ? እወ። 10 ዓመት ገይረ ኣለኹ። ሕራይ ጽቡቕ። እሞ እንግሊዝኛኺ ጽቡቕ ስለ ዝኾነ፣ ሕቶኺ ደጊምኪ ብእንግሊዝኛ ከተቕርብዮ ትኽእሊ ዶ? ሕቶኣ ካብ ተተርጒሙ ብቐጥታ ካብ ባዕላ ክስማዕ ዝሓሸ መሲሉ ተሰሚዑኒ። ኣብ ጀርመን እውን ክዛረብ ጸገም የብለይን። ዝሓሸ ኣማራጺ ኣምጺኣ። ዝበለጸ። ቀጽሊ በሊ። እምበኣር፣ እታ ኣቐዲማ ብትግርኛ ዘቕረበትለይ ሕቶ፣ ደጊማ ብቋንቋ ጀርመን ኣቕረበቶ። ድሕሪ ሕቶኣ ከተነጽረለይ ከም ዝፈተነት ከኣ፣ ትቃወመኒ ዘላ መሲሉ ክስምዓኒ ከም ዘይብሉ ክትፈልጥ ስለ ዝደለየት ጥራይ ከም ዝሓተተትኒ እዩ። ይኹን ግን፣ እቲ ሕቶ ከሰላስሎ ኣብ ዝፈተንኩሉ ግዜ፣ ብሓንቲ ንኤርትራ ካብ ትገድፋ 10 ዓመት ጥራይ ዝገበረት ዜጋ ንኽሕተት ኣዝዩ ዝፈኾሰ፣ ምናልባት እውን ብዛዕባ ኤርትራ እኹል ኣፍልጦ ንዘይብሉ፣ ካብ ጭልፍላፋት ተባረርቲ ወረታት ዝኣከቦ ሓበሬታታት ሒዙ ንዝሓትት ናይ ወጻኢ ዜጋ ዝያዳ ዝምጥን ሕቶ ኮይኑ ተሰሚዑኒ። ብዝኾነ ኣነ እውን ነቲ ኣጋጣሚ ጠቒሰ ነዚ ጽሑፍ ክጽሕፍ ዝደለኹ፣ ብዛዕባኣ ንምዝራብ ወይ ናብኣ ዝዓለመ ሽዑ ዘይበልክዎ ተወሳኺ መልእኽቲ ስለ ዘለኒ ኣይኮነን። እቲ ምስ ብዙሓት ኣብ ስደት ዝነብሩ ኤርትራውያን ክህሉ ከም ዝኽእል ዝሓሰብክዎ ኣረኣእያን፣ ንህሉው ኩነታት ኤርትራ ዘይምጥን እዩ ዝብሎ ርድኢትን ኣልዒለ ገለ ምባል ከየድልየ ኣይተርፍን ኢለ ስለ ዝሓሰብኩ ጥራይ እዩ። እምበኣር፣ ነታ ኣነ ክሳብ ዝፈልጦ ኣብ ኤርትራ ትሕቲ ዕድመ ከም ዘይእሰሩ እዩ፣ እንተተኣሲሮም ከኣ ትሕቲ ዕድመ ብምዃኖም ከም ዝወጹ እዩ ትብል ርእይቶኣ ወሲደ ንምምላስ ተዳለኹ። እዚ ንስኺ ትብልዮ ዘለኺ ስለ ዘይኮነ ኢና ኣብዚ ዘለና። ከምዚ ንስኺ ትብልዮ ዘለኺ ክኾነልና ኸኣ ኢና ንደሊ። እንተኾነ ከምኡ ኣይኮነን ዘሎ። ሲሃም ሓንቲ ካብቶም ኣሽሓት መዛንኦ እያ። ዛንታኣ ኸኣ ዛንታ ኣሽሓት መዛንኦ እዩ። ምእንቲ ክትኣምኒ ሲሃም ዘላቶ ቤት ማእሰርቲ ክነግር እንተዝኽእል ደስ ምበለኒ። ኣብ ዓድና ዘሎ ኩነታት ግን ማእሰርቲ ክበሃል እውን ዝከኣል ኣይኮነን። መስወርቲ እዩ። ስለ ዝተጨወየትን ስለ ዝተሰወረትን ከኣ ዘላቶ ቤት ማእሰርቲ ክጠቅስ ኣይክእልን እየ። እዚ ንባዕሉ እውን ንህይወትና፣ ህይወት ኤርትራውያን ፍሉይ ይገብሮ። ኣቦ ሲሃም ነቲ ብዙሓት ሰባት ግዳይ ክገብር ስልጣን ዝሃቦ ስርዓት ጠንጢኑ ኣውስትራልያ ክሰፍር ከሎ፣ ብዛዕባ እቲ ስርዓት ብጩቕ ዘይምባሉ ስለምንታይ መስለኪ? ካብ ዛንታ ሲሃም ወጺና ኣርእስትና ሓፈሻዊ እንተጌርናዮ ኸኣ፣ ዛንታታተን ብኣካል ኣብ ዝተፈላለየ ቤት ማእሰርቲ ዝረኸብክወን ትሕቲ ዕድመ ከዕልለኪ እኽእል እየ። ብዛዕባቶም ምስ ኣዴታቶም ዝተኣስሩ ብዙሓት ህጻናትን ነፍሰ ጹራትን እውን ክነግረኪ እኽእል እየ። ነቲ ብዓድና ዘሎ ሕሰም ዝገልጽሲ ኣዝዩ ብዙሕ ዛንታታት እዩ ዘለና። ስለዚ ኸኣ ዘይተገብረን ዘየለን ንምዝራብ ዋላ ሓንቲ ምኽንያት የለን። እቲ ዘሎ እኳ ገና ኣይተተንከፈን፣ ኣይተገልጸን፣ ኣይተሰምዐን። ካብቲ ክፍጠር ዝኽእል ዛንታታት ዝበዝሕን ዝዓሙቕን ዛንታታት ሕሰም እዩ ዘለና። ነተን ብኣካል ዝፈልጠን ኣብያተ ማእሰርትን ኣብኡ ክዕዘቦ ንዝኸኣልኩ ፍጻሜታትን ከም ኣብነት ጠቒሰ፣ ካብቲ ክብሎ ዝኽእል ንገሊኡ ምስ በልኩ፣ ዝኣክል ዝበልኩ ኮይኑ ተሰሚዑኒ ዘረባይ ኣቖምኩ። እቲ ናይ ካልኦት ሕቶን ርእይቶን እውን ዘካተተ ግጥምታት ናይ ምስትምቓርን ተመክሮ ናይ ምክፋልን መደብ ምስ ተዛዘመ፣ ምስ ዕዱማት ሰላም ናይ ምብህሃል ዕድል ስለ ዝተፈጥረ፣ እዛ ዋና ዝተፈልየ ርእይቶ ዝኾነት ሓብትና፣ ንኻልኦት ኣብ ከባቢ ቅድሚት ናይቲ ኣዳራሽ ኮፍ ኢለን ዘምሰያ ክልተ ኣዴታት ስዒባ፣ ናብቲ ዝነበርክዎ ቦታ ስለ ዝመጻ፣ ተቐራሪብና ከነዕልል ከኣልና። ምልውዋጥ ምዉቕ ዝበለ ሰላምታ ምስ ዛዘምና ኸኣ፣ 10 ዓመት ጥራይ ገይረ ዝበልክኒ ግን ኣይኣመንኩኽን ዘለኹ፣ በልክዋ። ዕትብ ክብል ብዘይፈተነ ኣዘራርባ። ምስ ተቐራረብና፣ ካብቲ ብርሑቕ ክሪኣ ከለኹ ዝገመትክዋ ዕድመ ዝወሰኸት ምዃና ክግምግም ክኢለ ነይረ። 11 ገይረ፣ በለትኒ። 11? ገና ኣብኣ ኢኺ ዘለኺ። ኣነ ኸኣ ሕጂ እውን ገና ኣይኣመንኩኽን። 10 ወይ 11 ዓመት ማለት እኮ ርሑቕ ኣይኮነን። ኣነ ቤት ማእሰርቲ ኣብ ዝነበርኩሉ ግዜ ወይ ሲሃም ዝተኣሰረትሉ ዓመት ኢኺ መጺእኪ ማለት እዩ። እዚ ማለት ከኣ ብዙሕ ብዛዕባ ኤርትራ ክትፈልጢ ትኽእልሉ ግዜ ወይ እውን ከምዚ ዝመስለኪ ዘሎ ክመስለኪ ዘይትጽበየሉ ግዜ ማለት እዩ። እሞ ኸኣ ኣብ ሎሚ ኮንኪ። ሎሚ እሞ ኸኣ ኣብ ዓድና ዘይበጽሐ በደል የለን። ኣብ ዓድና ዘይኮነ ኣሎ ድዩ? መልአት። እታ ዝነኣሰት ካብተን መሪሐንኣ ዝተጸንበራኒ ዝተሰምዓኒ ካልኦት ክልተ ደቂ ኣንስትዮ። የለን። ንሰምዖ ኩሉ ምእማን ጨኒቑና ኣሎ። ወሰኻ እተን ኣደ በቲ ትግርኛ ዘይመለኸ ናይ መታሕት ዝጥዕም ልሳነን። መዓስ መጺእኪ ዝብል ሕቶ ዝቐደምኩን ካብዞም ቅድሚ 20፣ 30 ዓመት ዝመጹ እሞ ንኹነታት ዓድና በቲ ብዚ ዝፈለጥዎ ልዕልና ሕጊ እናረኣዩ ከመይ ኢሉ ከምኡ ይኸውን ኢሎም ዝሟገቱ ከይትኾኑ ኢለ ኣስዓብኩ። ኣነ ከምኡ ስለ ዝፈልጥ እኮ እየ ደዊለ፣ ተኣሲሩ ግን ትሕቲ ዕድመ ብምዃኑ ኣውፂኦሞ ስለ ዝበሉኒ እየ። ጭብጢ ኣቕረበት። ኣብ ሕጊ ዘለዎ ዓዲ ጥራዩ ኣብ ገዛኹምን ኣብ ገዛናን ዘጋጥም ልክዕ ሓደ ዝኸውን። ንስኺ ዝሰማዕክዮን ኣነ ዝፈልጦን ክመሳሰል እውን ግድን ዝኸውን። ሕጊ ብዘይብሉ ዓዲ ኣብ ድሌትን ኩነታትን ውልቀ ሰባት፣ ከምኡ እውን ኣብ ትሕዝቶን ሜላን እቶም ግዳያት ስለ ዝምርኮስ ክፈላለ ይኽእል እዩ። ኣባይ ስለ ዘይበጽሐ ኣብ ካልእ ኣይበጽሐን ማለት ግን ኣይኮነን። ንዓኺ ዘለኪ ሓበሬታ እውን ናይ መላእ ሃገር ኩነታት እዩ ማለት ኣይኮነን። ኣብነት ክህበኪ። ወለዲ ዶብ ናይ ዝሰገሩ ደቆም ዝእሰሩሉን 50,000 ዝቕጽዑሉን ዝነበሩ ግዜ ትዝክርዮ ዶ? እወ፣ ስለ ዝበለት ዘረባይ ቀጸልኩ። ንሱ ኣብ መላእ ሃገር ኣይኮነን ነይሩ። መፈተኒ ብዝተገብሩ ቦታታት ጥራይ እዩ ነይሩ። እወ፣ ሰሚዕና ነይርና። ኣብ ኣከለ ጉዛይ እዩ ነይሩ። ወሰኸታ ሓንቲ ኣደ። ኣብ ሰራየ እውን መልአት እታ ብዛዕባ ሃገራ ዘለዋ ርድኢት ዓጂቡኒ ዝነበረ ሓብቲ። እወ ሓቅኽን፣ ኣብ ምምሕዳር ዞባ ደቡብ ምስ በልኩ፣ ደቂ እተን ከምዚ ዓይነት መቕጻዕቲ ዘይተወሰነለን ካልኦት ዞባታት ይኹኑ ኣውራጃታት፣ 50,000 ምኽፋል ኣብ ኤርትራ ኣይነበረን ክብሉ ይኽእሉ እዮም ማለት ድዩ? ዝብል ሕቶ ኣስዓብኩላ። ኣነ እኳ ትሕቲ ዕድመ ይእሰሩን እዮም፣ ናብ ታዕሊም እዮም ዝወስድዎም ስለ ዝበሉኒ እየ ዝብል መልሳ፣ ነቲ ኣብ 2016 ምስ ወለዶም ኮነ ካልኦት ኣባላት ቤተሰቦም ዶብ ክሰግሩ ዝተታሕዙ ህጻናት ይብየነሎም ዝነበረ፣ ደቂ 12 ዓመት ከይተረፉ ናብ ናቕፋን ናብ ኣፍዓበትን ዝመናንዕ መቕጻዕቲ ክዛረበሉ ምኽንያት ኮይኑኒ ነይሩ። እንተኾነ፣ ካብተን ክልተ መማጽእቲ፣ እታ ዝያዳ ቋንቋ ትግርኛ ትመልኽን ዝነኣሰትን ናይ ምዝራብ ተራ ወሲዳ ከምዚ በለት። ዕድመን ትሕቲ ዕድመን ከኣ ገዲሽዎም። ኣብዚ ብትግራይ ዝነበረ ውግእ፣ ክንደይ ትሕቲ ዕድመ ጠቢሶሞም እንድዮም ግዲ። ሰብኣይኪ ቤሎ ተባሂለን ጥኑሳትን ኣደ ቆልዑን ካብ ገዝአን ኣውፂኦም ገዝአን ስለ ዝሸጎርዎ፣ ጎረቤት ዝሃብዎን ተንኮበት ተነጺፈን ኣብ ጎልጎል ተደርብየን እንድየን ግዲ። ንሕና ብጭቡጥ ንፈልጦ ዛንታ ኢና ንነግረኪ ዘለና። ምስ ህጻናት ደቀን ኣብ ሻርዕ ዝተደርበያ ኣዴታት ኢና ንፈልጥ። ረቢ ተዓረቐና ይርሃወልና ደኣ እምበር፣ ኣብ ዓድና ዘይወረደ ሽግር ኣሎ ክበሃል ኣይከኣልን። ኣንውሕ ኣቢላ ተዛረበት እሞ፣ ኣዘራርባኣ ኣህድእ ኣቢላ ናባይ እናጠመተት፣ ንስኺ ኸኣ ዝሓፍተይ እንቋዕ ብሰላም መጻእኪ። እንቋዕ ዝረኣየኪ። ተመሳጊንና ተፈላሊና። ኣጋይሽና ኣፋኒና ምስቶም ኣዳለውቲ ምስ ተረፍና፣ እታ ጀርመናዊት መንእሰይ ከምዚ በለት። ብዛዕባ እዚ መደብ ክዳሎ ከለኹ፣ ብዛዕባ ኤርትራ ከንብብ ፈቲነ ነይረ። እዛ ግጥሚ ከነንብባ ምዃንናን ብዛዕባኣ ክሓተኪ ምዃነይን ምስ ፈለጥኩን፣ ኣብዛ መጽሓፈይ ደድሕሪ እታ ግጥሚ ሰፊሩ ካብ ዘሎ እግሪ ጽሑፍ ተበጊሰ፣ ብዛዕባ ሲሃም ከንብብ ክኢለ። ኣብ ናይ ኣምነስቲ ኢንተርናሽናል ገጽ እውን ብዛዕባኣ ዝተጻሕፈ ረኺበ ነይረ። ነዚ ኣይኣምንዎን ማለት ድዩ? ፕሮፓጋንዳ ናይቲ መንግስቲ ክሳብ ኣብዚ ተዘርጊሑ፣ ክሳብ ክንድዚ ዝሰርሕ ማለት እዩ? ምስ ርእይቶኣ ዘይሰማምዕ ምኽንያት ኣይነበረናን። ኣብ መንጎ ሓንቲ በሰላታት ወጽዓን ኣባረርቲ ዝኽርታትን ዘየህሰሰትን፣ ካልእ ብህላወ እቲ ሽግር እትጠራጠርን፣ ክልተ ዜጋታት ሓንቲ ሃገር ዘሎ ጋግ ግን ክንደይ ይገፍሕ። ሽግራትና ኣብ ክንዲ ዝጎድል ክውስኽ፣ ወጽዓና ኣብ ክንዲ ዝመሓየሽ ክብእስ ናይ ዝገብሩ ጠንቅታት ቦታ ንሱ ምዃኑ ተሰማዓኒ።